سلام كما يصنحكم زخبركم تخاتلتنا مباركس نايز ساعات زي زينا ومسانادونا حيزنا مصيناكم لنا مجمرتا ግን ርእስተ ዜና አምነስቲ መንግስቲ ነፃ ምርመርትን ኣብ ክልል ኣምሓራ ከኣቱ ክፈቅድ ሓቲቱ ዑደት ፕሬዝደንት ኢሳያስ ኣፈወርቂ ኣብ ቻይናን ሩስያን ብዛዕባ ተልእኾ ንሰብኣውነት ብሰንኪ ባር ዓዋጅ ህፁፅ ግዜ ክትእውጅ ዝተገደደት ግዝኣትን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል أمنستي منجستي نت أمر مرتين أب كل أمحرة خاطر فكد حاتيتو أب كل أمحرة مستنبرة أواجه صوان مستحاز كسر سواء مسألة دحر مغربو علم لخط قطعة على سواء مسألة أمنستي منجستي نت أمر مرتين أب توم كبابتات خاطر فكد حاتيتو أمنستي أبتي بعصر تغلطنا حسا كلتشن عصر تحمشن عم تمرت جزء وزوج أو مجلتي دحر مزام جت مكل خالن عطقات فنان استفدت سمت أحسد ملكت حبرتها دحر مزرقحيو حيالو معكناتنا أبزسو من زي أبتو زواب استفدت سمت كعتنا فرتي بزحات مصاحب زكاتات كم زموتون أتتكالت قيسو منجتات هوسبيتالات نبي بسخم زحبرو أبز حلفة سمون أب كتما فنوت السلام بستفدت سمت متكعت بوحدو إسران حموشن سبات كموتون كلو لعل حمسة دما وسيلهم بزعبات متكعت بزملكات قال يوم بخبيرات وار استفدت سما قبلون كلو قال يوم دما بسبب ألبو نفرت استفدت سما مخانو قاليتهم أمنستي أب كتماتات فنوت السلام باردرن شوارو بيتن جملة وقتلتن موتن كم زقات أمام سبسوات كم زوات صحن بمتكاس بزيادة خمرمرو خمزة لوم تقيسو بايتو سبقا مسلات حبرات هاجرات كوجل خيلاتات سبقا مسلات كالوت ناس عمر مرت أكلات الناس عمر رخب بزهانن نزخستات بعمقات كمرمرو درت ألبو فقد كوهابم كم زلو زباو دايركتر نايت تتكال مبرعون دبان أفريقيا تجارة تشاغوتاه قاليتسو منجستن حيلتات تان سبقا مسلات هزبخ خبرون كحلون علوم قبل تجارة أبزوت أو مجلات حبيرهم أب كل الأمحرة زلو جنسنا جردا سيعبو بغندو أب تخلين أب كالوت كبابيتاتن كم أدلاين نوت تكبر أو خخون نشدش تعورح أواجه صوان تأوج الله أواجه صوان سلام من دحننتن هزبن محلاو كمون حقن سرعة نمتكبار زعلم مهون تقاليتسيو أمنستي أواجه صوان منجست بزيت إزاد بيت فردي تورترات كأسر عتو أخجبر ناتنت منقصقاس كدرتن متأخاب كخلكلن سفيح سلطان كم زهبو قاليتسو مزيت تحيزو أب كتم أديس أبا أبيت مرتحويسو أبزي وقعو مداغون مأكلات تأسرو الكاسبات منجست فدرال أم مجلتي أمنستي أكاتيتو أمنستي أبزوت أم مجلتي تبقاتاتن أبالات سدرابيت أب أديس أبا أبيت مأسر تزركبو الكاسبات ستوم تورترات أبيت فردهاي كربون مسل حقا ومخري كم استنفقو من قاليتسوم بايتو أم مسالات إثيوبيا أب كرب أوان أبزوت أم مجلتي أب أديس أبان كبابيان جملة مأسرتي كايد كم زلون مبزحتيو إز مأسرتي حقا وسرعات كم زي كتلن أتوم تورترات نبيت فرده خم زي كربون قاليتسوم أبز غرب أوان اتخفلي أب كل الأمحران استفت رقونسي لوجستيكاون فاينانساون دقاف بمقبر أبستفل على يزي حقا وسرحات تستوافرو إسران سلستان تورترات أب تحت غير خمزاتو أفليت منبارو زذكريو دحرت قونسي أب كل نازل مقرات إنترنت نبرتي ناي حسب كم مقلاتن حبريتا ناي مركب المسل زقاس مخانون تقيسوم كلمة حجي أبي توبيات سنحو تسوس أواجات جملة مأسرتي بزي كسن بزي فردن ويحوان مأسرتي كمون زي حقاوي قدب ركب كم زي صعبة أمنستي تقيسو من اللي شافانون فولي حيلا محران مسحيلتات تقراي نخلط عمل تواقيهم كساب مسحيلتات مكل خال إثيوبيا قوام سمع مقراس تخصيص فرم أتسمم مستفرمة فولي حيلا محران من اللي شافانون مسحيلتات فدرال بمتحبر قبل علته ولد تيم عرب تقراي متقعت متراي بهيري كايدو خمزلون بأمنستين هيومان رايتس واتش زوات أبصاباب زي مجلسي تتقيسو الله أب كل الأمحرة مستقمة والدبا فولي حيلي تتحيزو استفترة وطري أمل لأهجر قرشتها تسعبو إزوان ستات الناقرة دبمتا أب قرب أوان أبستفل علي محبر السبات أمحرة تقالي سميهم منستر سلام بانالف أندو علم أبز قرب أوان أب كل الأمحرة استفترة قجت عطقات أبل علم عسكر سراويت مكلخل زسكح كحمد قاعتي دحر مفتس أمون كمز جمرة أب قرب أوان كمز تزاربة يقلت أمون حلتات مكلخلن عطقات فانون زكاير زلوج هيوت سلام وين سبات قتلت سبا سلطانن منجستي كمون أبستفل علي خبابتات تزوبا معنا محاورات منجستي أسعب الله حفش وكفلي أواجه صوانون أب كل الأمحرة أبستفت رجيت هيوت مساعات كم استفاء نبرت كم زعنوة كم سزمتون أبز حلف السمون أفليت ونيرو ጸብጻብ ዑደት ፕሬዝደንት ኢሳያስ አፈወርቂ ኣብ ቻይናን ሩስያን ፕሬዝደንት ኢሳያስ አፈወርቂ ኣብ ናይ ቻይናን ሩስያን ዑደቱ ብዙሕ እዋን ተልእኾ ንሰብኣውነት ዘ ሚሽን ፎር ሂማኒቲ ክብል ሰሚዕናዮ ነርና እዚ ተልእኾ ግሎባላዊ መልክዕ ዝሓዘ ውሽጣዊ ምስጢራዊ ምንቅስቓስ ምዃኑ ንፈልጥ ኣይነበርናን ሎሚ ንዓቐን ሓደጋ ውሑዳን ኢምፔሪያሊስት ምዕራብ ኣብ ፕላኔትና ዝተረድኡ ኩሎም ወገናት ሓራ ህዝብታትን ንሃገራትን ዓለምና ተወዳዲቦም ክቃለሱ ንዕዘብ ኣለና እዚ ንመበል 78 ዓመት ዘኽርኢት ዝኸፍአ ኣቶሚካዊ ቦምብ ህልቂት ሂሮሺማን
ናጋሳኪን ጃፓን ምርኩስ ምግባር ኣብ ኒውዮርክ ሕብረት መንግስታት ኣሜሪካ ዝካየድ ዘሎ ጎስጓስ ነዚ ከም ፕሬዚደንት ኢሳያስ ዝኣመሰሉ መራሕቲ ዓለምና ዘለዎም ንጹር ፖለቲካዊ ምጉትን መረዳእታን ዘጠቓለለ ኮይኑ ቀሪቡሎም። ዳንኤል ብሩክ ካብ ሽለር ኢንስቲትዩት ሕፁይ ሴኔተር ኒው ጀርሲ ኣሜሪካ ነበር ምስ ውድብ ላሮች ሓቢሮም ፖለቲካዊ መረዳእታን መደረ ፕሬዚደንት ኢሳያስ ኣፈወርቂ ኣብ ጉዳይ ኩናት ኔቶ ኣንጻር ሩስያ ሒዞም ኣብ ጎደናታት ኒውዮርክ ጎስጓስ ካብ ዘካየዱ እዮም። ንሶም ነቲ ፕሬዚደንት ኢሳያስ ኣፈወርቂ ኣብ ዋዕላ ኣፍሪካ ሩስያ ሴንት ፒተርስበርግ ኩናት ሩስያ ዩክሬን ዝበሃል የለን፣ እዚ ኩናት ብኔቶ ኣንጻር ሩስያ ዝተኣወጀ ኩናት እዩ። እዚ ከዓ ኣንጻር ሩስያ ጥራይ ዘይኮነስ እቲ ሓደጋ ምዕብላልን ምግባትን ዋሽንግተን ኣንጻር ኩሉ ወገን ሓራ ህዝብታትን ሃገራትን እዩ ክብል ዝሃቦ መደረ ኣብ ትሕቲ ድምፂ ደቡባዊ ንፍቃ ክቢ ዝብል ኣርእስቲ እዮም ከም ጭርሖ ተጠቂሞም ነቲ ጎስጓስ ዘካይድዎ ዘለው። ዋና ጸሐፊ ሃገራዊ ፌደሬሽን አትሌቲክስ ኤርትራ አቶ ታደሰ ገብሩ ኣብ ዋዕላ ሃገራዊ ፌደሬሽን አትሌቲክስ ዓለም ተሳቲፉ። ዋና ጸሐፊ ሃገራዊ ፌደሬሽን አትሌቲክስ ኤርትራ አቶ ታደሰ ገብሩ ኣብ ቡዳፔስት ሃንጋሪ ዝተቃንዐ ዋዕላ ሃገራዊ ፌደሬሽን አትሌቲክስ ዓለምና ብምስታፍ ኣብ ሙቃም ቤት ምኽሪ እቲ ፌደሬሽን ዝተካየደ ሓፈሻዊ ምርጫ ድምፁ ብምሃብ ተሳቲፉ። ኣብቲ ጎኒ ጎኒ ምጅማር ሻምፒዮን አትሌቲክስ ዓለምና ዝተካየደ ኣህጉራዊ ምርጫ ንኣባላት ቤት ምኽሪ ሃገራዊ ቤት ምኽሪ ፌደሬሽን አትሌቲክስ ዓለምና ኣህጉርና ኣፍሪካ ብኡጋንዳን ሞሮኮን ከም ወከለት ጋዜጠኛ ስፖርት አገልግሎት ቴሌቪዥን ኤርትራ አቶ ተስፋ ልደት መብራህቱ አነጺሩ። ብሰንኪ ባርዕ ኣዋጅ ህጹጽ ግዜ ክትእውጅ ዝተገደደት ግዝኣት ኣብ ካናዳ እትርከብ ግዝኣት ምዕራባዊት ብሪቲሽ ኮሎምቢያ ሓያል ባርዓዊ ብዙሓት መንበርቲ ኣባይቲ ከይዕኑ ስግኣት ስለዘሎ ህጹጽ ኣዋጅ ግዜ ኣውጃ። ኣመሓዳሪ እታ ግዝኣት ዴቪድ ኤቢ እቲ ባርዕ ኣዝዩ ቅልጡፍ ብምዃኑ ዝተላዕለ ኣብ ዝቕፅሉ ሒደት መዓልታት በዳዊ ኩነታት ክፍጠር ከም ዝኽእል ኣጠንቂቑሎ። እቲ ኣብ ማክዱጋል ክሪክ ዝተኸስተ ባርዕ ኣብ ውሽጢ 24 ሰዓታት ካብ 64 ሄክታር ናብ 6800 ሄክታር ከም ዝሰፍሐ ተፈሊጡ። ኣስታት 4800 ሰባት ካብቲ ከባቢ ክርሕቁ መምርሒ ተዋሂብዎም ኣሎ። ብተመሳሳሊ ኣብ ሰሜናዊ ምዕራብ ካናዳ ዝቕመጡ ኣስታት 22000 ሰባት ብሰንኪ ሓደጋ ባርዕ ካብ ቤቶም ተመዛቢሎም ኣለዉ። ነበርቲ እታ ከተማ ብነፋሪትን መካይንን ተጠቂሞም ክወፁ ተራእዮም። እቲ ኣብ ካናዳ ዘጋጥም ዘሎ ባርዕ ኣብ ዝቐረባ እዋናት ካብ ዝተኸስቱ ሓደጋታት እቲ ዝኸፍአ ከም ዝኾነ ይግለጽ። ኣብዚ ዓመት እቲ ዝሓየለ ሓደጋ ባርዕ እዩ ገጥሚና ዘሎ ዝበለ ኣመሓዳሪ እታ ግዝኣት ናሃሪ ናይቲ ባርዕ ኣብ ግምት ኣቲና ኣዋጅ ህጹጽ ግዜ ኣውጅና ኣለና ኢሉ። እቲ ኣመሓዳሪ ብተወሳኺ ሕብረተሰብ ንምርዳእ ዘለና ሜላታት ንጠቀም ኣለና ኢሉ። ብዙሓት ሰባት ካብቲ ከባቢ ክወፁ ከም ዝተገብረ ዝሓበረ ኤቢ ነበርቲ ኣገዳሲ ዘይኮነ ምንቅስቓስ ደው ንኸብሉ ዘቕረብናይ መፀዋዕታ ዘየኽብሩ እንተደኣ ኮይኖም ግን ኣብቲ ኣዋጅ ናይ መገሻ ገደባት ክግበር ይኽእል እዩ ኢሉ። ሓደ ንቢቢሲ ቃለ መሕተት ዝሃበ ነባሪ ኬለዎና እቲ ባርዕ ብጎቦታት ከም ዝመፀን ልክዕ ከም ዝደበና ተመሲሉ ምምፁ ገሊጹ። ሓላፊ ምክልኻል ሓደጋ ባርዕ ምዕራብ ኬለዎና ጆሶን ብሮላንድ ነቲ ኩነታት ኣዕናዊ ክብል ገሊፅዎም። ክሳብ ሕጂ ዘጋጠመ ናይ ሙድ ሓደጋ የለን። ኣብታ ከተማ ዝርከብ ዓለም ለኻዊ መዕረፎ ነፈርቲ ብጀካ ንምክልኻል ሓደጋ ባርዕ ዘገልግላ ነፈርቲ ኩሉ ዓይነት ኣገልግሎት ደው ከም ዘበለ ተፈሊጡ። ደቂ ኢትዮጵያ ሰንደቅ ዓላማና መሊሳ ልዕል ክትብል ጌረን ቀዳማይ ሚኒስተር ዶክተር አብይ አዲስ አበባ 14 ነሐሰ 2015 ዓመተ ምህረት ግእስ ኩሉ ግዜ ምኹራዓትና ዝኾና ደቂ አንስትዮ ደቂ ኢትዮጵያ ሰንደቅ ዓላማና መሊሳ ልዕል ክትብል ጌረን ክብሉ ቀዳማይ ሚኒስተር ዶክተር አብይ አሕመድ ገሊጾም። እቶም ቀዳማይ ሚኒስተር ትማል ምሸት ኣብ ቡዳፔስት ኣብ ዝተገብረ ውድድር ጉያ ፍጻሜ 10000 ሜትሮ ብደቂ አንስትዮ ኣብ ዝተረኽበ ዓወት ናይ ኣሰይ እንቋ ሓጎስና መልእኽቲ ኣመሓላሊፎም። ኣብ መልእኽቶም ደቂ አንስትዮ ሰንደቅ ዓላማና መሊሳ ልዕል ክትብል ጌረን ኢሎም። ኣብ ቡዳፔስት ኣብ ዝካየድ ዘሎ መበል 19 ውድድር ሻምፒዮን አትሌቲክስ ኢትዮጵያ ኣብ ውድድር ፍጻሜ 10000 ሜትሮ ደቂ አንስትዮ ሜዳልያ ወርቂ ብሩርን ነሐስን ረኺባ እያ። ኣብቲ ውድድር ጉዳፍ ጸጋይ ቀዳመይቲ ለተሰንበት ግደይ ካልአይቲ እጅግ ያሁ ታየ ሳልሰይቲ ብምዃነን ንሃገረን ሜዳልያታት ወርቅን ብሩርን ነሐስን ኣምፂአን። ዮሐንስ ኪዳነ ምርካብ ንተሓባበር ዮሐንስ ኪዳነ ካብ ሶኒ 14 ነሐሰ ሰዓት 7:40 ድሕሪ ቀትሪ ጀሚሩ ኣብ ሳን ሆዜ ካሊፎርኒያ ኣብ ውሽጢ ቤይ ኤርያ ዳሃዩ ጠፊኡ። ናይ መወዳእታ ዝፍለጥ ቦታኡ ኣብ 28 ፎርስ ስትሪት ሴንት ጆስ ኣብ ዝርከብ ጸላም ቶዮታ ካምሪ ምስ ኡበር ስቲከር ምእታዊ ነይሩ። ዮሐንስ ወዲ 22 ዓመት ጸሊም ሰብኣይ ኮይኑ ከባቢ 150 ፓውንድ ክብደት ከም ዘለዎን 5 ፍርቅን 8 ኢንችን ቁመት ዘለዎን ከም ምዃኑ ይግለጽ።
نمودأታ ግዜ ሓሙሽታይ ስረ ጸሊም ጎልፎን ጸሊም ጫማን ተኸዲኑ ተራእዩ ቴሌፎን ቦርሳን ዮሐንስ ካብ ጎልደን ብሪጅ ንደቡብ ተረኺቡ ናይ ቴሌፎን ቦታኡ ክሳብ ሶኒ ምሸት ኣብ ተደልድሊ ነይሩ ዮሐንስ ኣብ ዝቐረበ እዋን ኣብ መወዳእታ ወርሒ ሓምለ ናብ ካሊፎርኒያ ብምኻድ ኣብ ኔትፍሊክስ ከም ሶፍትዌር ኢንጂነር ስራሕ ጀሚሩ ንሱ ነቲ ስልጣን ዝጀመሮ ትማል 7 ነሓሰ ቅድሚ ምጥፍኡ ሓደ ሰሙን እዩ ኣብ ወርሒ ግንቦት ኣብ ኮሌጅ ምህንድስና ብኮምፒውተር ሳይንስ ተመረቀ ኮይኑ መበቆሉ ካብ ሮቸስተር እዩ እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ሰላም